نعبدك نقلقلك نجزعك فقمدنا لما نسجدلك ساعات معالت تبارك لنا نسخاها وسعظم شزيادة بارك لنا صومنا صلاتنا سبعين أملاخنا بسلام جميلك بسلام أفصمنا نفسنا عدقلو سمعوا هاجر نورسلو أسمعتنا مصحفك مصحفي وزمز قبرنا برخات عدينا بالسلنج المريم كفلنا خبنا ونعرق وصادق برخات رديت كفلنا حتى نادم لس حساب ربنا ذا سنة رديتنا زمال صوم صلاة سبعين قبرنا مع تعوردنا محرة تعوردنا نعلم كل عدنا والسلام سخاهم وسلام كورد الله أبحمام زلو فوسلنا بحزن زلو سعنا نعلم تجنبهم زلو رجولهم تميم سميم زلو مسعيم سجانا شتاء صفتحيم فحزبوا دما أكبر ما بصعبان زلو دما مسترف تقرلهم زولدنا يوم كلهم بارك قديس كانت كغير كعبيلنا وفرود حنيت ولنا زوج دما دحن ملسلنا نفسها برتك ويماتيك ولتتمكات إلسابيت أبرهات ينفس كلهم سماعات إرترانا نفس عرفتها بالنا بسماعات نبرابونا سمكاي قدس منغستات مصاف أركام تاب سمايكم دما مدريكون علت مقبنا لهم حبنا نحن نزود دولنا بدلهم كم زحدقنا لهم بدلنا نحسانا دقلنا بفادحنا النمبر عفتنا يتتولنا مجلسنا هايلن كبر نزل علمنا تكاين محمين عوزت يا مريم بناي قدس قبريل ملا سلام تا سلام لك الله نغدن قدر بسقاهون دنقدر عدي جابير زواد قويتا سراوي سلام لك الله نسفك وعن السبرقت يغفرك رسوم رخي وملتا تسقى جابير مساقي وفست دسبلكي حتياتنا خسرينا نفتو دغي يسكر سسمنتانا محرات لمن لنا أمين افتاء ويسرق دينا لك نمران يسكر سسرانيك كان سراتيا تمساسي أبساون دلوك ساتي ورانات معبيا كانت وعيديا كانت وران شارك سنات بس ممكن كنفتان ومتعاني يرسيان سكولان سميت زيو مهار النكرسوس ملع ست غلطة زيو مهار النكسوس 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 كمون بنتك زيتنا مريم مهار النكرسوس ملع ست غلطة بنتك زيتنا مريم مانكسوس بنتك زيتنا مريم مانكسوس بنتك زيتنا مريم مانكسوس بنتك زيتنا مريم مانكسوس بنتك زيتنا مريم مهار النكرسوس بنتك زيتنا مريم مهار النكسوس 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 ذا ساعة زي من بارسك قويتا يسكرسوس أما قبرن نفس أنت ساعات ما ألتن يا كمودك أسام سال مسؤول زبونة كمودات أجزاء المسألة توصل صلوات نايمس كان صلوات سنة نقدر نسقبر لنا يغرب حالي زياب يا رب قويتنا أملكنا مدحنا يسكرسوس نمسكنا لنا صورنا ردينا يحلونا نغربنا تقبلنا أنت معقولنا نطمئنا كساعة ساعات زيونا بصحنا يخرجون مزعد السؤال ديان كل زمن وقتنا بفصم سلام كلنا كل زعجابير أملكنا ندمنا لنا وقويتنا زيابير كل تحزاب وقويتنا أملكنا مدحنا يسكرسوس لعلو كل قبرين من كل قبرنا وش كل قبرين مسكنا كلنا سلسة صور كنا زردا خنا زحل خنا نبخاون سلسة قرب كنا تقبل كنا سلسة عب كنا زدنا خنا كسعادة سعاد يوم سلسة بس خنا مسكنا كلنا وقويتا يقرب لنا ومفكر سب سلسة لمنا كلنا كم معرض كم دللنا إذا قد السؤال زيان كل زمن وقتنا ناخذ من فراب فتم سلامكم بسمع بنا كل قناعتنا كل مكران حبوا نقول زغنا كل كبر سيد أنا مخرج فوق السوات من على السلام وقويتا كبار كاب كله حزب خاونا رحب كاب زوريا زقدوس بتازونا رحب ستعمل صحيشن عززلنا تمانا من كربيتم كل حاجة سلام كرقة سلطان ذهب كنا نسخة مخا كل خفاء دحنا وعلى حنا نبرنا فتنا يتأتورنا حد وردها ويتنا أملخنا مدحنا يسكر سد من تفعل سبيل وزقور محرة نقرتان مسخة معرم حوم زغنا منفذ كل مسكانا صنعتن بوزل لك على من كل ساعة نزل علم أمين يعني الصحة مزمر حمسان حدن وأملاك كم سالخة محرني كم تعبير رايق أبا سايد مسس كاب أبا سايد صديق حسبني كاب حتياتي ناصرين أنا أبا سايد فلتقلكم ما حتياتي كل جزيب كلمة بزرب خاص عدد فردقان فلان كاتر كبس أنا خاطر يبدلكم أكن مخا كي جوركم نهب أبا سات ولدكم نك أبا حتياتي نستني نون حق أو استقاطر اللي أبحوم توم محرني مترسل سمزات ريني كبرت كسول حسبني تنزغت كاين عصم تحقوسات فهتان حقوسنا اسمعني كذاب حتياتي كولن بزل أبا سايد دمسسو وعملاق صوري لب فطر اللي سنة منفذ كاوش تحدث كابقت كاي دربينا حقوس مدحن كامل سلي بفقادنا منفذ وندقفن مقدر خان مفرس ومرمية حتى أنا بواهم لسوية وأملاق مدحني كابلا دمان نقفني لساني صدق عقل الكتب للإياه ويتي أفهم زكانا خنا كرسنا فريق فت مسوات بهاب لكاني تزاي كنا سمع رب كل كان رن مسوات مراراي تقولي خم مسوات أملاق صور منفذي وأملاق مسورم كت دبعيت ونواني خا
نسيم تصدقها سناي كبرلا مكاتيات يرسالم ندق شو مسوات بزحر مسوات وملء مسوات بها كل كايو شو عم مسوي راح أقول كايو محل لويا صلت زياد كاس نكرسون قصين عم لقين مسكنا قرولو حتياتك حد قال لك علم منه وزيابير كاب عمقنا بقى وقويتا دمت يسمى أذان كان بدمت سمه لا يقلبه وزيابير أبو سانتا تواتات الكاس ويتا من دو كل يقنا غمن تفرعها يقرأت مسخلون زيابير سب نفسي تسب لا بقالون تسفى كبر له حلفاته وقعتات سبي حلوت وحلفاته وقعتات سبي حلوت نفسي زيابير تسبي لا سهل أبو زيابير بزح مدحان كعبو يمه وإسرائيل نزيابير تصبي ينسون إسرائيل ككل أبو سأكون حنا يو هاليلويا آمين هاليلويا مزمور 130 عدن وإسرائيل لبيت عبين أنت قال لا بلان عبين زي استوعب النجار أي ملالسن لنفسه هذا هو سوق قبل هو كم تبصح هذا جهز أنا في أديو نفسي كم تبصح هذا جهز أنا أباي كم ويا حتى إسرائيل كم حجين زل العالم نبي إسرائيل تسقى كبر هاليلويا آمين هاليلويا وزقابي هيرني داويد كل من قرأ وذكر بسول أزقابي هير كم سمح على وتأزقابي هير حذرينتي نا يعقوب ساعة زرف كبسي بعكنا لكم كاربيتي بيت آياتهم عمل من تفعالاتي وناي عيدي بناي انتي عيدي دكاس نخبر عيني من سلام تاعي إلو هنا يعقوب سلطون كم تموازع أذكر له إنه زعبا بفريتان سمعنا أمور يعرف نايا ناي محدري إتوام أبرقص إنجليز نسكت أوز قابي هنا سخان تابوت حيل خاتن نابوت عرفت خانات كازت قيل بوسو قدسان كادو ما علل يبالو وانت داويد واريا كاغز قبخا تملس إز قابي هنا داويد كفريا خلصها أو زفان كاخا أمتي ولد كان كداني نتزمهرو مسكري مسكري امتحانه ولدهم دماء أبو زفانكا نحاورها أمتي إلو حق محرلوها وها أي رحق يوز قابي هي نسيه حري وايمو محدري تكون بهاga إذا نحاور بعرفتي إياه بكهيجيا إيامو أبزخنا بقية نساخة أتبعها كبارها مدخاتها تنجيرها زقومي نخانات مدحان كلبسهم إيه قدس كاب حاجوس إلى الكل يوم أو قرني داويد كبقول إيه نقوى إيه مبرهتين عدلهم صلاتين وريخ البصومي أبلعلي أوجنا زودي خنص بارغيو هالليليا آمين هاليلويا مزمور 133 إنه أحوال بحدا حبيرون نورس كندي سناي كندي كرمني كم تخبر زيتي أبسات شحني أبشح معارون ناتزهر لسزوردي الزعبير على برهتن هيوتن زل على عزيز الله كم تنابع خانسين زورد اللي هرمني هالليليا آمين هاليلويا مزمور 234 إنه أنتم بليتي أبيت إغزابير تقوم كلهم بارت إغزابير بارخوه أداكم لا مقدس والعلو إغزابير كبارخوه سماين دلوز قبر إغزابير كابتيوني بارخ آمين هاليلويا مزمور 137 أبت قارباتك بابنا تأمرنا نتيان متذكرنا بخيرا نسمقتنا أبتي أب أزل عبالات سقطنا لتم زمارخنا نأكذابير كالات كمانا دليل لتم سكيتنا ونحادا مزمور تيام تنبولنا نابل نحقوس لمننا كمي قرناينا مزمور إغزابير أب مدربانا مزمور يرسالمي ترسي عكس يمانيت إيدي ترسعني تذكرك يرسالم كحالفة كل حقوسي
እንተ ዘገርያስ በልሓሰ ኣብ ተመሓገይ ትጣበቕ ወእግዚአብሔር ነቶም ኣፍርሱ ክሳዕ መሰረተ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም ኣቲ ክትዓንቢ ዘሎኪ ጓል ባቢሎን ሕነ እቲ ዝገበርክና ዝፈድየኪ ምስጉን እዩ ንህፃናትኪ ሒዙ ኣብ ከውሒ ዝጭፍልቆም ምስጉን እዩ ሃሌሉያ አሜን ሃሌሉያ መዝሙር 138 ብምሉእ ልበይ የመስግነካ ኣብ ቅድሚ ኣማልክቲ ምስጋናኻ ዝምር ንዓኻ ሓለፋ ኩሉ ስምካ ኣዕቢኻዮ ኢኻ እሞ ናብ ቅዱስ መቕደስካ ኢለ ሰግድ እስምካ ስለ ሳህልኻን ሓቅኻን ኢለ ከመስግኖ እየ በታ ዝፀዋዕኩላ መዓልቲ መለስካለይ ኣትባዕኻኒ ንነብሰይ ኣበርታዕኻ እያ ጐይታየ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ እግዚኣብሔር ዓብዪ እሞ ብዛዕባ መገድታት እግዚኣብሔር ክዝምሩ እዮም እግዚኣብሔር ልዑል እዩ እሞ ንትሑት ይርዮ ንዕቡይን ካብ ርሑቕ ይለልዮ ብማእከል መከራ እኳ እንተኸትኩ ንስኻ ሕያዋይ ትገብረኒ ኢድካ ኣብ ኩሉ ጸላእተይ ትዝርግሕ የማኒት ኢድካ እውን ተድሕነኒ እግዚኣብሔር ክፍጽመለይ እዩ ጐይታየ ጸጋኻ ንዘለኣለም ይነብር ንተግባር ኣእዳውኳ ኣይትሕደጎ ሃሌሉያ አሜን ሃሌሉያ መዝሙር 141 ጐይታየ ናባኻ የእዊ ኣለኹ ቀልጢፍካ ምጸኒ ጽዋዕካ ከለኹ ጽም ንድምፀይን ጽንበሉ ጸሎተይ ኣብ ቅድሜኻ ከም ዕጣን ምልዓል ኢደይ ከም መስዋእቲ ምሸት ይኹን ጐይታየ ንኣፈይ ቀፊር ግበረሉ ደገኽ ናፍረይ ሓሉ ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ ኣነ ወይን ካብቲ ጥዑም ብልዖም ኣይብላዕ ጻድቕ ይውቅዓኒ ለውሃት እዩ ይዝሃለፈኒ ዘይቲ ርእሲ እዩ ርእሰይ ኣይእበዮ ጸሎተይ ገና ብእኩዮም እዩ ፈረቶም ብገደል ምስ ጸደፉ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞን ዝሓርሶን ኣዕጽምትና ከምኡ ናብ ኣፍ ሲኦል ተበተነ ኦ እግዚአብሔር ጐይታይ ኣዒንተይ ናባኻ እየን ኣባኻ እወከል ኣለኹ ነፍሰይ ኣይትኽዓዋ ካብቲ ዘጻውዱለይ መጻውትያን ካብ መፈጠራ ገበርቲ እከይን ሓለወኒ ኣነ ክሓልፍ ከለኹስ ረሲኣን ኣብ መጻወድያኡ ይውደቑ ሃሌሉያ አሜን ሃሌሉያ መዝሙር 142 بعوታ ናብ እግዚአብሔር ኣዊ ብድምፀይ ናብ እግዚአብሔር ምህለል ኣለኹ ወህየይ ኣብ ቅድሚኡ ኹዑ ሽጋረይ ኣብ ቅድሚኡ ይነግር መንፈሰይ ኣብ ውሽጠይ ምስ ማህመነ መገደይ ይፈለጥካ ኣብታ ዝሓልፋ መገዲ መፈንጠራ ሓውዕለይ ኣብ የማን ጥምት እሞ ረአ ዝፈልጠኒ የልቦን መዕቆብ ሰኣንኩ ንነብሰይ ግዲ ዝገብረላ የልቦን ወእግዚአብሔር ኣባኻ ኣእወኹ ንስኻ መዕቆብየ ኣብ ምድሪ ሕያዋን ግደ ኢኻ ኣብ ብዙሕ መከራ እየ ዘለኹ እሞ ኣብያተይ ስማዕ ሓየሎም ኒኦም እሞ ካብ ሰጎግተይ ኣናግፈኒ ንስምካ ኸማሱስ ንነብሰይ ካብ ማእሰር ትውፅኣያ ሰናይ ክትገብረላ ኢኻ እሞ ጻድቃን ክኸቡን እዮም ሃሌሉያ መዝሙር 146 ሃሌሉያ ነፍሴ እግዚአብሔር ኣመስግነይ ብህይወተይ ከለኹን እግዚአብሔር ከመስግኖ ክሳዕ ዘለኹን ኣምላኸይ ክወድሶ እየ ብመሳፍንቲ በቲ ክርድዕ ዘይከኣሎ ወዲ ሰብ ኣይትወከሉ ትንፋሱ ይወፅእ ናብ መሬት ይምለስ በታ መዓልቲ እቲኣ ሃቐንዑ ይጠፍእ ኣምላኽ ያዕቆብ ዝረድኤቱ ተስፍኡ ከዓ
ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉ ዝገበረ ንሓቂ ክሳዕ ዘለዓለም ዝሕሉ ንጥቑዓት ፍትሒ ዘውፅኣሎ ንጡኑያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም። እግዚኣብሔር ንዕንቲ ዕውራት ይኽፍተን። እግዚኣብሔር ንዝደነኑ የቕንዖም። እግዚኣብሔር ንጻድቃን የፍቅሮም። እግዚአብሔር ንስደተኛታት ያዕቁቦም። እግዚአብሔር ንዘኽታምን መበለትን ይኣልዮም። ንመንገዲ ረሲኣን ግና ይጠዋውያ። እግዚአብሔር ንዘለዓለም ይነግስ። ወጽዮን አምላክ ንውሉድ ወለዶ ይነግስ። ሃሌሉያ አሜን። ሃሌሉያ። መዝሙር 147 ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚአብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እንተሰበሩ ይፈውስ፣ ንቁስሎም ይዘንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢይ እዩ፣ ሓይሉ ብርቱዕ እዩ፣ ምስትውዓል ወሰን የብሉን። እግዚአብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚአብሔር ብምሳው ዘምሩሉ፣ ንኣምላኽና ውዳሴ በመሰንቆ ዘምሩሉ። ነቲ ንሰማያት ብደበና ዘጐልብብ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዝበቁል፣ ነቲ ንእንስሳን ንዝምህለሉ ጫዊት ኳኳትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጐስን። እግዚአብሔር ቦቶም ዝፈርህዎ ንጸገኡ እውን ዝጽበዩ ይሕጐስ። መሃርሃር መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ። ኦ ኢየሩሳሌም ንእግዚአብሔር አመስግኒ፣ ኦ ጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስምሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጐይ። ንበረድ ከም ጸምሪ ይህብ፣ ናስሓይታ ከም ሓመኽሽቲ ይብትኖ። ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሩኸ መን ይቐውም፣ ቃሉ ይሰድድ እሞ የምክኾ። ንፋሱ ይነፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣሕዛብ ከምዚ ከቶ ኣይገበረሉን፣ ፍርድታቱ ከዓ ኣይፈለጡ። ሃሌሉያ ሃሌሉያ አሜን። ሃሌሉያ። መዝሙር መበል 148 ሃሌሉያ። እግዚአብሔር ካብ ሰማያት አመስግንዎ፣ ኣብ ኣርያም አመስግንዎ፣ ኩልኹም መላእክቱ አመስግንዎ፣ ብዘለኹም ሰራዊቱ አመስግንዎ። ኣቱም ፀሓይን ወርሕን አመስግናዎ፣ ኣቱም ብሩሃት ከዋኽብቲ አመስግንዎ፣ ኣቱም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለም ዓለም ሃቦም፣ ዘይሓልፍ ሕጊ ኸ ሃቦም። እግዚኣብሔር ካብ ምድሪ አመስግንዎ፣ ኣቱም ገበላት ባሕርን መዓምቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ካልኦት ተስልጥ ወቡላን
أبتم أخران فريبتن كلكم فريد عوام سهجتاتن كلكم أراويتن كلاتكم أنسسان لما بتقولون فرد عوافن نجسات مدن كلاتكم أحزابن مسافنتن كلاتكم فرد مدن أبوازن ورازوتن عبيتن مسنا أشتو سمو بين العليو قرماو عبلا لسماء مدن يمو نسم زيابيه يمسكنو نهزبوبن كرنا على سلازة كلهم قدسانو دك إسرائيل أتزغرب حسبي يمسكنا الله هاليلويا آمين هاليلويا መንፈስ ቅዱስ ማነው ነትመሲህ እግዚአብሔር ሞት ከምዘይ መንፈስ ቅዱስ ተገሊጹልን ነበረ መንፈስ ቃል ቤተ መቅደስ መሰው ለግነት ኢየሱስ ስልጣን ከም ስርዓተ ግብረሁሉም ሰዓተው ስመን ማዕበይ ደዓወፎነ አምላኹን ከም ዝናበለ ባርኮ ወይታይ ነትናዛ ምግላት ብርሃን ህዝብ አስራኤልን ክብረት ከሆና ከም ሁሉ ዘዳለኻዮ ምድሓንካ ዓይንተይ ካብ ራእያ ሰጅኸም ስለረባኻን ባሪኻ ብሰላም ተፋን ወኢኻ በለ ምስጋና ለእግዚአብሔር አምላክ ይሁን አሜን። ክርስቶስ አምላክና ምስራ በቃል መንፈስ ቅዱስን በመን ቅዱስ አንሰግደን ካሉና አሜን። ክፍልታት ጸሎት እነሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኩነኔን ንፍርድን ጥቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግናኸ ነፍሰይ ገና ኣብ መሬት እትነብሪ ካብ ሃለኹስ ተነስሒ። ምክንያቱ መሬት ኣብ መቃብር ኣይውድሶን እዩ፣ ኣብ ሞት ከዓ ዝዝክሮ የልቦን። ኣነ ኣብ ገሃነሙን ዘመስግኖ የለም እሞ ኣብ ድቃስ ኪትኪት ተነሲሕኪ ናብ መድሓንኪ ብንስሓ ኦ ኣምላከይ መሓለንን ኣድሕነንን እናበልኪ ተማሕፀኒ። ስብሐት ለአብ ወወልድ መንፈስ ቅዱስ። نفسي نصف زخانة مخنيات محلوك نيرو إن كيت زخانة تبارات كيتي حماد كيكن أو كلمتي حقينا مس زغلع أو عرات حاجاتنا تزدحكي أو تشلنا تيمان كذا كان دعان سجاهي الله تايو تبيو ملسي أو كرسوس أملاح بتعزيز فرح فردخا اسم بتهمة العالم ماوي فردخا إنه بركة بتملكتاوي للسوارق برحانك انقد قطعه أنا حسون جنوس أو عارتي لك يسزله أو هيوتي ونزي قدس خلفه ناستي تقبالي أرز أمن موسى أفل بينا وقعه وأملاحي أنا قبينا إيه أمو أغرب للي إبراله يزين وزفن ولا علم آمين. ونستدلل نباركي لتقطف سراري اتزاريه من أكلنا يتمعن زدامات الفوق حسبات كريات عيون نتاح من نفسي كنت نتأزير حلوات في إيواء الأمو نابسولكم من نقطة إحنا بكسيا مكنياكم نسخة عليكم مكتة تلمن عليكم عدائي عدى من جيديوان يقصين عملها ويكا يسوس كريستوس تسفاي إيري آمين. أو بيتا بذلك أنا حمو بزي حتى كنحضر حلونا وأملاك بوتاتنا نسخاور ريها برهدك عزيز زهر قدوس مكان زل على كبريت ملايين آمين. وقيتا يا خمتي أبخاتو كنا زلنا حردك هم تدخل لنا عين تخلنا أخي تبع الله نسخاها أبوان وقلتهم وأملاكنا مدحينا وتصفى كل وسنة تدري سمعنا وقيتا نسخاها خبر على تزين زل على تحلنا تأكلنا آمين. وقيتا بروحي خمو فرد خمارنا وقيتا بروحي خمو حقنا كردنا وقيتا بروحي خمو كبرخا أبرهن لي وقيتا يمهرت كمل على منبر
ወጌታ ንዓይ ተግባሪትካ ካብ ወለዶ ናብ ወለዶ ምዕቀብ ዝበልኩንካ ኣይትንፀገኒ ወጌታ ንዓኻ በድለ እሞ መሓረኒ ዝነብሰ የርሕና እንዳበልኩ ፅሊ ኣለኹ ወጌታ ያበኻ ተወኪል ኣለኹ እሞ ኣድሕነኒ ፍቓድካ ክገብርካ መሃረኒ እስኻ ኣምላኸይ ፍልፈሊ ሂወትካ ብርሃንካ ድማ ኢና ብርሃን ደይ ሕረትካ ናብቲ ፈልጥኻ ክብርኻ ከዓ ናብ ቅንዓት ልቢ ይምፃእ ጸጋን በረኸትን ምስጋናን ብሓቂ ናትካዮ ቅድሚ ዓለም ዝነበርካን ዘለዓለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ዘለዓለም ዓለም ጌታ ባእኻ ማንን ምስልካን ምዝማረን ሰናይ እሞ መለትካ ብፅባሕ ሓቅነትካ ድማ ቤት ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወለደ ይምሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ ይምሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታን ዝተንስእ ብምስጋና ናብ ሰማያን ዝዓረገ ኣብ የማን ኣቦ ዝተቐመጠ ኣብ ሕያዋንን ምውታንን ክፈርድ ከም ብሓድሽ ክመጽእ ኦ ጎይታ መሓረና ምስጋና ንኣቦን ንወድን መንፈስ ቅዱስ ሎምን ኩሉ ሰዓት ንዘለኣለም ዓለም ኣሜን ኦ ስሉስ ቅዱስ መሓረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ በሳና ይቅርብለልና ኦ ጎይታ ንሕሙማት ዝኻብ ፀሓዮም መመንቲ ትቅዱስን ካልካ ፈውሶም ኦ ጎይታ ነቶም ዝመጡ ቦታትና ነዴታትና ንኣሕዋትና ንሓትናን ከዓ ነብሰ ማዕረፍ ኦ ካብ ሓጢአት ዝዝኾንካ ጎይታ መሓረና ኦ ካብ ሓጢአት ዝዝኾንካ ጎይታ ረዳእና ልማንና ከዓ ተቐበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይገባእ እሜን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኦ ጎይታ ብቕዓት ግበረና ምስጋና ከምዚኢልና ክንጸልብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት ነግርና ለመሃረና ንሕናን ዝበለሉና በደለም ከም ዝሓደግናሎም በደልና ንእንሳና እንደገና ክፋልሕነና እምበረ ፈተና ይተትወና መንግሥትን ሓይልን ክብርን ዘለኣለም ናትካ እዩ ኣሜን ኦ ዝትየ ማርያም ናይ ቅዱስ ገብርኤል መላ ሰላምታ ሰላም ለክልኹ እናኸ ድንግል ይኽእ ብስጋኹን ድንግል ይኽእ ደጃብሔር ጽባዖት ጎይታ ሰራዊት ሰላም ለክልኹ ንስብካ ንስ ብርኽቲ ይኽእ ፍረ ከርስዎም ግብ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍርቲ ወድኽ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ምስጋና ንቅድስት ድንግል ማርያም ኦ ቅድስት ምልዕተ ጸጋ ኩሉ ጊዜ ልሽው ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ መንቲ ኃጢአትና ካህገርና ናትፍቕር ወድኺ ጸሎትና እርግና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክና ቅድስት ድንግል ሰላም ንብለኪ ንኃጢአት ነፍስና ሓዲጉ ክምህረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲተ ኣምላኽ ንዘሪ ሰብ እመንቲ ኣማላዲት ናብ ወድኽ ኢየሱስ ክርስቶስ ብህለት ኃጢአት ክጽግወና ለምንልና ኦ ናይ ሓቂ ንግሥቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክና ኩርዓት ዘርና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ኃጢአትና ምትካህልከና ተዘከረኒ ኦ እደ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልናን መጺኡኻን ነፍስና ስለ ዘዳሕነናን ነመስግነኪ ኦ ጐይታናን ንጉስናን መድኃኒና ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን እልልትኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለከቱ ስሉስ ቅዱስ ነመስር ንሰግደሉን ነኽብሮን ኦ ጐይታ መሓረና ኦ ጐይታ መሓረና ኦ ጐይታ ባርከና ኣሜን
بحد እግዚአብሔር ኣብ ንኣምን ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልደ ኣብ ዋሕድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮት ምስ ኣብ ማዕረ ዝኾነ ኩሉ ብውኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ንንተና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ዓመመ መከራ መስቀል ተቐበለ ሞቶም ተቐበለ ኣብ ቅዱሳን መፅሓፍቲ ከም ዝተፃሕፈ ኣብ መበል ሳልሰይቲ መዓልቲ ካብ ሙታን ተፈሊዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣብ ድሙ ተቐመጠ ከም ብሓድሽ ንህያውን ንሙታንን ክፈርድ ብኽብሪ ክመፅእ እዩ መንግስቲ እውን መወዳእታ የብሉ ጎይታን መሕወይ ዝኾነ ካብ ኣብ ዝሰረፀ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉ ነመስግኖ ብነቢያት ዝተረኽበ እዩ ልዑል ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሳኤ ምውታን ንዘለኣለም ዓለም ዝመፅእ ህይወትን ተስፋ ንገብር ኣሜን ጎይታ ፀሎትና ሰሚዕካ ኃጢአትና ሕደገልና Kyria eleison, Kyria eleison, Kyria eleison. Kyria eleison, Kyria eleison, Kyria eleison, Kyria eleison, Kyria eleison. Kyria eleison, Kyria eleison, Kyria eleison. Kyria eleison, Kyria eleison, Kyria eleison, Kyria eleison, Kyria eleison. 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 Kyria eleison, Kyria eleison. Holy, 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 Lord of Sabaoth, heaven and earth are full of your glory and honor. Have mercy on us, O God the Father, the Pantocrator. O Holy Trinity, have mercy on us. Have mercy on us. O Lord God of hosts, be with us. For we have no helper in our hardships and tribulations, but you absolve, forgive, and remit, O God, our transgressions, those which we have committed wittingly, and those which we have committed unwittingly, those which we have committed knowingly, and those which we have committed unknowingly, the hidden and the manifest. O Lord, forgive us for the sake of your holy name, which is called upon us. Let it be according to your mercy, O Lord, and not according to our sins. Bekar
በቋት በረና ምስጋና ከምዘልና ክንስልብ ሰማያት ንግር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ካብ ሰማይ ከምኡ ድማ ምድር ንዕለት ምግብና ለማበና ንሕና ንዝበደሉና በደልና ከምዝዓደግና በደልና ንእንሳና ንደለና ኣብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለኣለም ናትካ ኢና እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኩ ሕሊና ከድንግል ይበል ስጋኩም ድንግል ይበል ኣደ እግዚኣብሔር ጽባኦት ቤተ ሰብኣዊ ሰላም ለክልኩ ንስኺ ካብ ኣንስቲ ብርክቲ ፍረከ ዝኹም ባብል ኦ ምልዕተ ጸጋ እግዚኣብሔር ምሳሌ ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍትወ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሚን። ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣእናዮ ንስኻ ርኅሩሕን መፍቀሪ ሰብን ስለ ዝኾንካ ኣመንቲ ትቅዱስን ካካ ተዓረቐና ንኽደገልና ኦ ኣምላኽ ብሰላም ክንሓድር ሰላማዊት ለይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸ ናይ ሰላም መልኣክ ካልኣኸልና ብጸጋን ብርህራይን መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕቡም ዝኾነ መንፈስ ቅዱስን ምስጋናን ጽንዓትን ክኡ ዘለካ ለሞን ኩሉ ሰዓን ንዘለዓለም ዓለም ኣሚን። ድሕሪ ነብሲ ወከፍ ሰዓት ዝጽለ ጸሎት ኦ ጎይታ መሓረና ምሕረትካውን ኣብ ዝሓልና ኦ ኣብ ነብሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝገደልካ ክርስቶስ ምን ኣምላኽና በዓልና ወይ ትዕግስትን ብዙሕ ምሕረትን ብሰናያት ተመላኻ ርኅሩሕነቶም ኣነ ዝቐዳማዮም ኃጢአተኛታት ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምን ትጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ትቕበል ህይወትና ቃናዓልና ትእዛዛትካ ንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና ምስመር ሕማምና ፈውስ ኃጢአትና ሓደገልና ካብ ኩሉ ክፉእ ሓዘንን ስቅያት ትብርዳእና ብህልውናን ክንዕቆብ ብቅዱሳን መላእክትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና ንስኻን ዘለኣለም ጉርቢኻ ኣሜን። ኦ ጎይታ ብቕዓት ክበረና ምስጋና ከምዚ ኢልና ክንጸሊ ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኩን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝዓደግናሎም በደልና ንእንሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለኣለም ናትካ ኢና ኣሜን። እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኩ ሕሊና ከድንግል ይበል ስጋኹም ድንግል ኣደ እግዚኣብሔር ጽባኦት ቤተ ሰብኣዊ ሰላም ለክልኩ ንስኺ ካብ ኣንስቲ ብርክቲ ፍረከ ዝኹም ድኺ ኦ ምልዕተ ጸጋ እግዚኣብሔር ምሳሌ ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን። ሰላም ለኪ ማርያም እምን መግመሪ ተነድርስነ ደባር ዘይታምር ጸኒነ ድንግልና ተክየት ምላስጋች ተከድ አፍለሰች ወልድ ላልየ መካነ አስዮ ለእግዚአብሔር አተ በእንተ ኩሉ ዘገብረኒ ርስይ እሞ አስሙረ ግብተ ማርያም እግዝእትየ ዘርየች እሳተ ድኅረ በጽሐ ልሳኑ ዘለች ቤተ አሁየ አስተንፈሰ ወልሳንየ አሮሰስ ለክብረ ፍልሰትኪ ድንግል ሶባኬር ተውዳሰ ማርያም ተኮንቺ ቅድስተ ቅዱሳን መቅደሰ በቅድሜያች እመረከብ ሞገስ በየማንኪ ባርክኒ ስልሰ ሰላም ለፍልሰተ ስጋኪ ምስለ ነፍስኪ ኢመዋቲ በተሰናአዎ አሃቲ በክልኤ ማርያም ወለተ ማቲ አምረተሲ ዘሰሎሞን አንቲ እንታይተ ጠቢባን ወርቀ የአፍ የዝባቲ ሰላም ለፍልሰተ
መካነ ፍስሃ ወኑዛዜ ሀበ እይሬዎ ለላ ወእየህልዮ ለትካዜ ማርያም ሎት ውስተ ልበ አምላክ ቅድመ ይእዜትስ ተሰጠፈሱ በተሰጠች ገጸዚአች ርያኢ ማእዝየ ሰላም ለፍልሰተ ስጋች እግዚአብሔር ዘባረካ ወአላ ለክብራ ፍልሰተ ሄኖክ ወለባር ማርያም ስብዕት ወርትዕ ተዋካ ይገብር ውስተ ሰማያዊ ራእይከ ነገደ መላእክት አእላፍ ስባየ ፋሲካ ሰላም ለፍልሰተ ስጋች ዘእይቀብል ሞገሱ ወዘእይነጽብ ባሕረ ተውዳሱ ማርያም ታይካል እግዚአብሔር ፍርሃኑ ተባሉ በሰማያት ለችያች አፍለሱ ማርያም ለሰንተ በምድር ተንስሱ ሰላም ለፍልሰተ ስጋች ዛፈድፈደ ስባየ እምፍልሰተ ኤልያስ አርቀ ኤሎሄ ማርያም ቀዳሞስ ማርያም አቦሬ ዘብርሃነ ይለብሱ ወየታጸፉ ሱራፌ ባለ ፍልሰትች መላእክት ሰበኩ ኩለሄ ሰላም ለፍልሰተ ስጋች ውስተ ልበሰብ ዘይተሃለየ እንዘ ትጣጽፊ ጸጋ ወትለብስ በየ ማርያም ስጋች ዘተመሰለ ባህርየ ተሃፍሮታኮኑ ሰበነጸረ ወርእየ እንዘ በደመና ብሩ ያርግ ሰማየ ሰላም ለፍልሰተ ስጋች ስቡሃ ዘተሰብሃ እምነ ፀሐይ ወወር ስነ ስብሐቲሁ አብርሃም እንበሌች ድንግል ወለወልድች በፍስሐ አልቦር ማእሰሪሁ ዘፈተ ወሙታነ በሲኦል አንክሐ ሰላም ለፍልሰተ ስጋች ለሊቀ ካህናት ዘአደሙ መስዋዕተ መድኃኒት ያይልቅ ቅዱሰ ቅዱሳን ከዊነ ለመልአከ ሞት ጽዋዕ መልአከ በቃል ወተቀየሞም ወሚመጠነ አይመሞ ባለ ፍልሰትች ማርያም አምላክ አተሙ ሰላም ለፍልሰተ ስጋች እምዓለመ መትሕት ኃላፊ ውስተ አውደ ኪሩብ ተሃሎ እዚአክባ ሱራፊ ማርያም ስብዕት እምነጽጌ አዞራ ታፊና ተሰጥሙ ውስተ ባሕረ ጽልመት ጸናፊ በአመረ ንግሥች ወትረች ያያድፊ ሰላም ለፍልሰተ ስጋች ዘአጥናን ኃይሉ ዋኤና ወን መዝራዕተ ሳይሉ ማርያም ዝክርኪ ለትውልደ ትውልድ ዘይቤሉ አንተ የተመረጥክ ማርያም ለኃጥአነ
እግዚአብሔር ዘተዋህዳ ዘካፈለ ለፍልሰት እጅ ድንግል ኢየሩሳሌም አውዳ ነገሥተ ተርሴስ ወደ ሰያት ያበው ጋዳ ሰላም ለፍልሰተ ሥጋች እግዚአብሔር ዘአልዓሎ እምብልስተ ኤልያስ ነቢየ ሴሎ ውስተ ብሔረ ሰድኒ ማርያም በክነፈ አውሎ ለመታነ በፍዳ ወበጤና እድል ዘይደግነን ዘይከንን ኩሎ ሰላም ለፍልሰተ ሥጋች በሰዋስወ ብርሃን ምጡቅ ከመትኩን ዮም እመል ሆርያን ደቂቅ ጥኒ ማርያም በንወሳልች ጽድቀ አመለተፍትወት ወጻቅ ዘመድ አይዋፍ አምስት በቅልየ ጸሬ ማርያም ፍትንን ማሰሞት መሪርሶ በሰተ ፈቅድ ንግሥተ ሰማያት ወምድር እየሳሳች ያግዘቶ ላትገብር ሰላም ለትንሣኤ ሥጋች ዘትንሣኤ ክርስቶስ መንታ ርእሶ ሕያወ እምድረ ሀበ ውስቴታ በጽላሎት እጅግ ክነኒ ማርያም ርቤራታ ወሰወረኒ ባክናጅ አመይቀውሃተ ዕለታ ወአመታደር ብምንዘሰት ማይሰንታ ሰላም ለዕርገተ ሥጋች ዘተወጥነበቱ ዕርገተ ቅዱሳን አበው ዘባሃብየች ታክቱ ለሊቀ ካህናት አበው ማርያም ሰንበት ርሲቱ ሶለየሆን በልብች እስከ ነላይሉ ወታይቱ ፍሬ ከናፍር ወአቡዳሴች ዝንቱ ሰላም ለጊዮርጊስ ተውላጠ ጻማው ወሕማሙ እንተ ተለዓለሙ ሞገሰ ስሙ ፍልሰት እጅ ድንግል እንተ ተተወሳ ፍልሰተ አጽሙ አምያቀዲሙ ምስለ ፍልሰት እጅ ደምርንም ስብሐት ለኪ ማርያም ለአመራሁ ስብሐት ለኪ ማርያም ለወልድ ወላዲቱ ስብሐት ለኪ ማርያም ለመንፈስ ቅዱስ ታቦቱ ወርቅ ሰብእ አላፊ ወልድ እንኩሎን ማርያም ቺያቺ እፈቱ ታማን ገርፈታን ሄዴና ቅድስት ድንግል ማርያም ክፈለና ጾምና ጸሎትና ሱባኤና ድማ ኣምላኽና ስኻ ትሪኦ ስኻ ትቕበሎ ግበረልና ሓጢኣትና ዝምስስ ገጽካ ዘርኢ መዓዝ ዘቑርር ምሕረት ዘውርድ ግበረልና ሰላማ ጀሚርካ ሰላማ ፈጽመና ሰማያት ትንብራና ስምካ ይቀደስ መንግሥትካ ባርካ እንተ ኣብ ሰማይ ከምኡ ድማ ምድሪ ይኩን ንዕለት ምግብና ድማ ንዓነ ዝበደሉና በደሉ ተፈቅደልናሎም በደልና ንእሳና ንገደልና ወክፋድነና እምበለ ፈተና ይተትወና መንግሥትን ኃይልን ክብርን ዘለዓለም ይትቀየና ወእግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኩ ሕልና ባልየ ድለብስላም አደ እግዚአብሔር ጽባሕ ጌታ ሰራዊት ሰላም ለክልኩ እስራኤል ካባን ስብረት ከተረከስኩም ኦ ምልዕተ ጸጋ እግዚአብሔር ምስራኤል ኦ ፍስሕት ደስ በልኪ ኃጢአትና ሰሌና ንፍትወልድ ኢየሱስ ክርስቶስ ከመይ
ስምካ ዘይመውት ያው ዘይድቅስጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግዱን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለው ኩሎም ናባኻ የንቃዕርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ኢኻ ፈጠርከ ለስምከ ይሴብሑ ወያኢኩቱ እግዚአብሔር አምላክን ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ እንተ ኣብ ሰማይ ከምኡ ምድሪ ዕለት መግብና ዘመና ናናን ዝበደልና ወረድና ከም ዝሓደግና በደልና ናብሰና እንደገና ግባርና እናንበር ፈተና ይትእትወና መንግሥትን ሓይልን ክብርን ዘለዓለም ናትካ ኢና ወዘቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ስጋሁ ድንግል እግዚአብሔር ሰላም ለክለኹ ፍረከርሶ ሙል ተስፋ እግዚአብሔር ይሰራዩ ወበስቲ ኃጢአትና ሰሪና ኢየሱስ ክርስቶስ እንታና ወአምላኽና አምላኽና ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓደረ ቤተ መቕደስካ ከበኻ ስርየትን ህይወትን ቅድሙ ንጻምዮም ዝመፁ ሰብቱና ንፅባረትካ ጸሎቶም ትቕበል ኣብ ሰኦም ሕደገሎም ነብሩ ሓጢኣቶም ኣይትጠምት ንስኦም ተቐበል ጸሎቶም ከም ጥዑም መዓዛብ ቅድሚኻ ይብፅሕ ወእጎይትና ኣምላኽና እንትርምራ ይትርአን ኢኻ ወመሓሪ ጠምተና ተመለሰናኻ ኣብ ዘሎ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡ ንመንፈስ ቅዱስን ለምን ኩሉ ሰዓን ዘለዓለም ዓለም ይእዜኒ ወዘልፈኒ ወለዓለም ኣብ ቸርቤል ትነብር ኣምላኽና ብመልኣታት ምስገንን ትውደስን ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስና ንሓስብ ናይ ሰርክ ምስጋና ክንትፈልካ ንስኻ ናይ ኩሉና መሕፀንታን ልማንን ተቐበል ሰማይ ምስርካ ንሰቁል ሰናይ ጨና መዓዛ ብእምነት ሃበና ንኩልና ብዘይምጭናቕን ዘይስረትን ዘይማዕቀፍን ሓሉ ነገርና ካብ ምንድልሃስ ንዓይንትና ድማ ካብ ልምዓት ነብስና ካብ ናይ ሓጢኣት ምታድሕን ብጸሎት ኩሎምቶም ካብ ፍጥረት ዓለም ዘስመረኻ ምስተን በኣኻ ዝድሓን ሓዊሰና ብሓደ ወድኻ ምስኡ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ይእዜኒ ወዘልፈኒ ወለዓለም በእንተ ሥላሴከ እግዚኦ ተሳሃለ ሥላሴከ እግዚኦ ተሳሃለ ሥላሴከ እግዚኦ ተሳሃለ ህላዌከ እግዚኦ ተሳሃለ ርደትከ እግዚኦ ተሳሃለ ትስብእትከ እግዚኦ ተሳሃለ ልደትከ እግዚኦ ተሳሃለ ማዕፀና ተጾረከ እግዚኦ ተሳሃለ
ዘደፋከ እግዚኦ ለሐፀናከ እግዚኦ ፍሪሃ ለሳማከ እግዚኦ ዘባና ዘሐዘለከ እግዚኦ ለአንሰሷ ምስሌከ እግዚኦ ግዝረትከ እግዚኦ ጥምቀትከ እግዚኦ ጾምከ እግዚኦ ሕማምከ እግዚኦ ተወዘትከ እግዚኦ ጽፋትከ እግዚኦ ክዳነከ እግዚኦ ስፈትከ እግዚኦ ኩርዓትከ እግዚኦ ቀኖትከ እግዚኦ ስግደትከ እግዚኦ ሞትከ እግዚኦ ተርግዘተ ጎቦከ እግዚኦ ወዘተ ደምከ እግዚኦ ግንዘትከ ዝህርከ ተርካያ ለእምከ እግዚኦ በታዘና ለእምከ ጋራ ለእምከ ትንሣኤከ እርገትከ ስጋከ ወደምከ በዳግም ምጽአትከ በዳግም ምጽአትከ በዳግም ምጽአትከ እግዚኦ ማረነ እግዚኦ ማርከነ እግዚኦ ተሳሃለነ እግዚኦ ማርከነ እግዚኦ ተሳሃለነ እግዚኦ
ዘሰለውከ
Oh
ናስበቆን ወደስ ቤት አምሪ አብዛ ለመስዋዕት ምግቡ ስለት ነበሩ ተንሱ ለታረሙ ማርሱ ማርያም በቃለ ስብሐት ጸውዑ ኢየሱስ ክርስቶስ ተሳሃለነ ጰራቅሊጦስ መንፈሰ ጽድቅ ስረይ ለነ
ክርስቶስ ወልደ እግዚአብሔር ወመድኃኒነ በብዝኃ ምሕረት ወፈኑ ኃይለከ ላዕሌነ ውእቱ ሳህል ወተሳለ ኢታጥፋነ ተዘኪረከ ዘትካነ እስመ መሐሪ አንተ ይፄውዖከ ከሃሊ ዘውስተ ዘውስተ ንስአሎ እስመ አብ ያእክል ለዘሳሎ ስብሐት ለቱ ሃሌሉያ ሃሌሉያ መኖ ተስፋዬ
ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማይኮ ሰላመከ ወነዕማተከ ምኔነ ሃሌሉያ ሰላም ለጊዮርጊስ እግዚአብሔር ወሰሊ በእንቲአነ ሀረሮ ወገመድዎ ወዘቡ ስጋሁ ከመሐመድ ወሰድዎ አበሰባ ነገስ ረገጸ ምድረ አንሥአ ሙታነ አባ ጊዮርጊስ በሰላም አደረ ወመንግሥተ ክብር ወረሰ አርየነ እግዚኦ ሳይለከ ሃሌሉያ ማይደረ ሰላምነ ቅድስት ልዕልት እሞ ለሰማዕት ወእቶሙ ለመላእክት ባርከኒ አባ ለንሳእ በረከተከ በእንተ ሰላማ ለቅድስተ ቤተ ክርስቲያን አባ ባርከኒ እንሳእ በረከተከ ሰላም ለዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ
ለክሙ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ንኡንስግድ ወንግነይ ላቲ ንትፈሳ ወነታሳይ ባቲ እስመ አምላኪ ድንግልናቲ አክሌቲ ዛቲቲ ትንቢቶም ለነቢያት መጎሰ ስብከቶም ለሐዋርያት እሞም ለሰማዕት ወእህቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባዕን ወበቀላያት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ሀብተ ረድኤቱ ለእግዚእነ ወዳነ ኢየሱስ ክርስቶስ ያህሉ ማእከሌነ ወማእከለ ኩልክሙ ሕዝበ ክርስቲያን መሐረነ ክርስቶስ መሐረነ ክርስቶስ
ማረነ
በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ሳሎ ይክለ ሳሊለነ ማርያም ለሰዓቱ ተግባረ እደዊ ለወልድኪ ኩሎ መዓልት ወኩሎ ሌሊተ ጓትያት ምሕረትከ ላዕሌነ አመትከ እምኔነ ለኩሎሙ ሕዝበ ክርስቲያን ነፍሳተ አግብርቲከ ወአማቲከ ኩሎም ክርስቶሳውያን ነፍሰ አቡነ አንጦንዮስ ለጳጳሳቲነ መቃርዮስ ወሽኖደ ለሀገሪትነ ኤርትራ ለዛቲ አገር ለመካንነ ደብረ ሰላም መድኃኔዓለም ባርያም ዘሎ ምሕረት አውርደልና ጌታናን አምላኽናን መድኃኒናን ኢየሱስ ክርስቶስ መሐሪ ኢኻ እሞ መሐረና ይቅረ በሃሊ ኢኻ እሞ ይቅረ በለልና ጾምና ጸሎትና ሱባኤና ኩሉ ድማ ተቐበለልና ሕቲ ሐዋርያ ዝመለስካ አምላኽና ሕተለና ሕቶና ዝምልስ ግበረልና ሓሳብ ልብና ዘስምር ድሌትና ዘማልእ መዓ ዘቁርር ምሕረት ዘውርድ ኩሉ ኩነታትና ድማ ለዊጡ ዘጸበቅ ግበረልና ንዓለም ሰላም እዛ ዘለና የሃገር ሰላም ንሃገርና ንህዝብና ንጎረባብትና መንጎና ድማ ሰላም ሃበና ሰማያትካ ከፊትካ ዝናምጠል ዝናምሻይ ዘንበረታን ዝመልና ሕሙማን ፈውሰልና ዙናና ጻናናዓልና ዝዓረፉ መንግሥትኻ ውርሰልና ጠምዮም ጸምዮም ዘለዉ ምስዓልና ብስጋም ነፍስታ ትርፍትሓልና ፋሕ ዝበለ ኣክበልና
أبصابان زلوا دم مستر فطر لهم ولدنا يوم كلهم بارك قديسك ناتك غير كعبيلنا وفرد حنيت ولنا زوجشوا دم دحم لسلنا نسات عقبتك وماتيك ولتتنكات إلسابيت أبرهاتين نفس كلهم سماعات إرترانا نفس عرفتها بلنا كاوبنا ونعرق وصارق برغات رديت فلنا بسماعات نبربنا سمكاي كدس ما بسلات نساء فاركا أنت أبسلنا يكون نعيات مدنا احنا كفار عدنا من قسين وزتي مريم سلام لك له سيغاون سلام لك له نسبك عن سبرتي فركر سوم برغي وملت سنكا جابير مساخي وفسرت دسبلكي حتى اتناصر يلنا نفتو دغي يسكرسوس منتانا محرت من لنا امين سلاس قدوس معرن سلاس قدوس معكن سلاس قدوس تسألن سجازة ملاخي ودنجل مريم دسيبلكي دسيبلكي እግዚአብሔር ምሳኺ ፍረኸር ስኹን ብሩኺ ናኻድ መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም አለ እግዚኦ ተሳለነ መንፈስከ نزل السغاتكم تريو زلم كل زعات نبيات صادقان عند ليغنا خير اي نزل السغاتكم سمعوا زلم سمعوا عند ليغنا خير سمعنا تاتكم كنازر يا زلو انتم سمع زلو عايزانكم ساعتين زل كان انا كما تاتون قال قدس وانجيل كان كنسمع كنسرعم صلاه قدسان مقعات كبرنا ለሰላምኒ ወንጌል ቅዱስ ሁሉ ትእዛዙ ወጻንሁ ለዓለም ዓለም ወክቡር በጽድቅ ወበርትዕ ኩሉ ትእዛዙ ወጽንዑ
ወጽኖ ለዓለመ ወግቡር በጽድቅ ኩሉ ትእዛዙ ወዝኖ ወግቦር በጽድቅ ሃሌሉያ ቁሙ ወአትምሩ ወንጌል ቅዱስ ዜናሁ ለእግዚእነ ወመድኃኒ ኢየሱስ ክርስቶስ ማርቆስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚአ ወአምላክየ ኩሉ ጊዜ ኩሉ ጊዜ ድማ ቅረበለልና መንፈስካ ምርሐና ሓይልካ ደግፈና ጾምና ጸሎትና ሱባኤና ድማ ተቀበለልና ትሕጂ ዝንበብ ቃልካ ድማ ንዓና ኢማ ኣምላኽና ኣብ ክንዲ 1:30 ሰናይ ፍረ ሰሚዕና ክንፈርየሉ ንሱ ሓግዘና ኣብ ሰማያት ትነብር ኣቦና ስምካ ይቅደስ መንግሥትካ ጸጋ እግዚአብሔር
ኃጢአትና ስርየትና ፍት ወልድከ ኢየሱስ ክርስቶስ ምንታና ምሕረት ለምንና ወንጌለ መንግሥት መንግሥተ ወጽድቆ ዘአውፌን አውፌኩከ ወየዲያቆን መንግሥተ ሰማይ አቅሪባላ መኖ ተሰውት አውዶጀ ጁርየስ ኦጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባረኽን ግብረ መንግሥቱን ዘለዓለም ዓለም ክብርን ምስጋናን ንዕይኹን። ወንጌል ማርቆስ ምዕራፍ 9 ካብ ቁጥሪ 9 ሳብ 15 ካብ ከረን ክወርዱ ከለዉ ድማ ወዲ ሰብ ካብ ምውታት ምስ ተንስአ እንተዘይኮይኑ እቲ ዝረአይዎ ንሓደ እኳ ከይነግሩ ኣዘዞም። ነቲ ቓሉ ከዓ ሓዝዎ ንሓደ ሕዶም እውን ካብ ምውታት ምትንሳእሲ እንታይ ኮኑ እዩ ኢሎም ተመራመሩ። ንሳቶም ድማ ከመይ ደኣ ጸሓፍቲ ኤልያስ ቅድም ክመጽእ ይግባእ ዝብሉ ኢሎም ሓተትዎ። ንሱ ከዓ ቅድም ኤልያስ ይመጽእ ንኹሉ ከዓ ይቕንዕ ብዛዕባ ወዲ ሰብ ከመይ ተጽሒፉ ኣሎ ብዙሕ ሓሳረ መከራ ክጸግብን ክንዓቕን እዩ። ኣነ ግና ኤልያስ መጽእ ከምቲ ተጻሕፈሉ ድማ ዝደለዩ ዘበለ ገበርዎ እብለኩም ኣለኹ ኢሉ መለሰሎም። ናብ ደቀ መዛሙርቱ ምስ መጸ ብዙሕ ህዝቢ ኣኪድ ከቢብዎ ጸሓፍቲ እውን ክከራኸርዎም ከለዉ ረአየ። ሽዑ እቶም ህዝቢ ምስ ረኣይዎ ሰንበሉ ናብኡ ጐዮም ከዓ ሰላም በልዎ። እትሰምዕ እዝኒ ዘላቶ ይስማዕ ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮም ጊዜና ኣምላክ መድኃኒነ ኢየሱስ ክርስቶስ ምሕረት ትንሣኤ ሙታን ቅድመ ዕርገቱ ሰሰማይ ሳይልዎ ምሕረቱ ይሃሉ ምስለ ኩሉ ህዝበ ክርስቲያን ለዓለመ ዓለም ቅዱስ ቅዱስ ያው ዘይሞት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሰአለነ እግዚኦም እግዚአብሔር ቅዱስ ኃያል ቅዱስ ሕያው ዘይሞት አመሳልስ ዕለት
በየማናቡ በስብሐት ይኮንን ሕያዋን ወሙታን ተስአለነ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ሥላሴ እግዚአብሔር ሕያው ተስአለነ ለእግዚአብሔር ያሃሉ ምስለ ለአምላክ ርቶ ይዳሉ ነብስናን ዝኾንከ ዘይትንወትና ኻና ምስረት ጥባትን ዕቀባ ኣልባብናን ዓልብናና ዘብራኻልና ዓልናትና ርሕቃብናትካ እምሮ ዝኸለልካልና ንስኻ ነትን ጥፋቶ ፈይናት ሰመስክሮ ድኻ ድኸንካዮ ዘይጠፍቅ ሓደስካዮ ትእዛዝካ ድማ ዝተታጠፈ ነቲ ጠፈረለኻዮ መጥወድኻን ተበጀኻዮ ወጎይታ ምእንቲ ዝንሕና ወረትካ ንመስክነካ ኣሎና ሰካለና ሊቃነ መላእክት ብዘይቋር ምስጋና ማለት ኩሉ ሰዓት ዘመስግንኻ ኢኻ ወጎይታ ዘኣጋእዝቲ ባጎቴትን ማሌትን ኩሉ ሰዓት ዘመስግንኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልእ ናትካ ምኽሪ ናትካ ጥበብ ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዎ ዝኾነ እወ ተባህሪ ሰብ ንምድሓም ስጋ ተገልፀ ካልካ ባሮታት እያ ሓራ ዘውፃእና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ወረትካ ንውድሰካ ኣሎና ንውድሰከ እግዚኦ ልብና ንሳልሳ ጊዜ ውዳሴ ነቕርበልካ ኣለና ንብሲ ትሑታት ዝርኢ ንጭንቕ መንፈስ ሸለል ዘይበለነቶም ተሰሉ ዝቕበሎም ዝረዶም ነቶም ረግረግ ሓትያት ተዋሒጦም ሰቓይ መድሓኒ ንጥሙያት ዝሓሉ ንግፍዓት ዝበቀለሎም ዓርክመናን ጻድቃን ዝምስክረሎም ንንስሓን ማደርያም ብጽድቅን ዝጽውዕዎ ሰማዒ ንበበለት ከዳን ዘኽተማት ዝኣለነ ታምራን ጋና እምነትን ጉባኤ መንፈስን ሃብ ጸጋን ሓይልን ክትከውን ተኸላ ቤተ ክርስቲያን ቆን መርሃ ዝህብ ኦ ጎይታ ከዕረፍና ኩሉ ሰዓና ኻ እናወደስና ብኣምሳል መንግሥትኻ ብልባትና ንፈልጥ ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽኑዓትን ዘለካ ንዘለዓለም ዓለም ዘበቱ ለከ ስብሃት ወኢሕዝ ለዓለም
ማርያም ወላዲት ለምንና መሐረ አምላክ መሐረና የረብ ሐለ አምላክ ረበለልና ጾምና ጸሎትና ሱባኤና ተቀበለልና ሰላማ ጀሚርካ ሰላም አፈጽመና መሐዘ ቁርድ ምሕረት ዘውርድ መወዳዕታና ዘጸብቅ በረልና ኣብ ሰማያት ትነብር ኣቦና ስምካ ይቀደስ ምህረት ለምንልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስድራ እግዚአብሔር አምላክ አፍቀርቲ ቅድስት ድንግል ማርያም ደቂ ዓዶም ንቅዱሳን ከመይ ኢልኩም? አሜን። ልዑለ ባህሪ እግዚአብሔር አምላክና ሽሙ ይክበር ይመስገን። አምላክና በምሕረቱ ዘይግበአና ናብዚ ቅዱስ ቤቱ ስለ ዝኣኻኸበና ክብርን ምስጋና ንዑ ይኹን። ንሎሚ ከም ፍቓድ ኣምላኽ ዕለታዊ ናይ ሰርክ ወንጌል ንእሽተይ ክንርኢ ኢና። ቀፂልና ከዓ እዚ ንፆሞ ዘለና ጾመ ፍልሰታ ስለምንታይ ንፀውም ከዓ ንእሽተይ ክንርኢ ኢና ከም ፍቓድ ኣምላኽ። ካብዛ ክትንበበልና ዝፀንሐት ወንጌል ወንጌል ማርቆስ ምዕራፍ 9 ካብ 9 ክሳብ 15 እያ ነይራ። ኣብታ ቁጥሪ 10 እንታይ ትብል ኣላ? ነቲ ቃል ኣብ ልቦም ዓቆርዎ። ነድሕረይ ክትብሉ ኢኹም። ነቲ ቃል ኣብ ልቦም ዓቆርዎ። ነቲ ቃል ኣብ ልቦም ዓቆርዎ። አሜን። ክብርና አምላክ ይሁን። ጎይታናን አምላክናን መድኃኒናን ኢየሱስ ክርስቶስ ኣብ ደብረ ታቦር ንሰለስተ ካብ ሃዋርያት 12 እዮም። ካብቶም 12 ግን ንሰለስተ ጥራይ መሪቱ ንጴጥሮስ፣ ንዮሃንስ፣ ንያዕቆብ ንሰለስቲኦም መሪቱ ናብ ደብረ ታቦር ሒዝዎም ደይቡ። ሙሴን ኤልያስን ከዓ ብመንፈስ ኣብኡ መፂኦም ንሓሙሽቲኦም ምስጢረ መለኮቱ ምስጢር ኣምላኽነቱ ንበይኖም ፈልዩ ኣርእዎም። ክልተ ካብ ኦሪት ምሽ ካብ ነቢያት፣ እሳቶም ከዓ ሙሴ ብስጋ ሞይቱ ኣብ መቓብር ድበስበሰ፣ ኤልያስ ከዓ ሞት ከይጠዓመ ንሰማይ ዝዓረገ። ካብ ሃዋርያት ከዓ 3 መሪፁ። ኣብቲ ቦታ ምስጢረ መለኮቱም ሰርኣዮም እንታይ ኢልዎም?
ንሓደኳ ከይትነግሩ ተጠንቀቁ ጊዜኡ ክሳብ ዝኣክል ንሓደኳ ከይትነግሩ ተጠንቀቁ ክሳብ ትንሣኤ ሙታን ንሓደኳ ከይነግሩ ኣዚዝዎም ማለት እዩ ንሳቶም ከዓ ነቲ ቃል ኣብ ልቦም ኣቆረቦ ስለምንታይ ይኸውን ከይትነግሩ ኢሎም 12 ሐዋርያት እናሃለዉ ንሰለስተ ጥራይ ወሲዱ ካብኡ ክወርዱ ከዓ ከለዉ ከዓ እንታይ ኢልዎም ወላ ነቶም ብፆቶም 9 ሐዋርያት ወላ ንዖም ከይትነግሩ እዮም ተባሂሉ ምስጢር መለኮቱ ምስጢር ኣምላኽነቱ ይገለጽሎም እግዚአብሔር አቦ ኣብ ሰማይ ካብ ደመና ድምፂ መጺኡ እንታይ ድብል ምስክርነት ይቡ እቲ ዝፈትዎ ወደይ ንሱዩ ንዕኡ ስምዕዎ ኢሉ መስኪሩሉ ንዕኡ ድሰምዕ እዝነ ልቦና ይሃበና እግዚአብሔር ንምንታይ ከይትነግሩ ኢሉ ኣዚዝዎም እንድሕር ኢልና ምክንያቱ ክርስቶስ ናብዚ ምድሪ ክመጽእ ከሎ ኣብ መስቀል ተሰቂሉ ክመውት ከድሕነና ኣብ ሳልሳይ መዓልቲ ከዓ ክትንስእ ይመጽእ ናብዚ ምድሪ ስለዚ እቲ ዘርአዮም ምስጢረ መለኮቱ ምስጢር ኣምላኽነቱ እንድሕሪ ምሂሮም እንድሕሪ ኩሉ ሰብ ፈሊጡ ኣምላኽ ምዃኑ እንድሕሪ መስኪሮም ምሂሮም ብድሕሪ ከዓ ንኽመውት ስለ ዝመፀ ሙማቱ ከዓ ይተርፎን እዩ ኣብ ዓርቢ ወአምላኽ ዶ ይመውት ኢሉ እቲ ህዝቢ ነቲ ኣምላኽነት ምእንቲ ከይክሕድ ጊዜኡ ክሳብ ዝኣክል ሞይቱ ክሳብ ዝትንስእ ንሓደ እኳ ከይትነግሩ ኢሉ ኣጠንቂቕዎም እሱ ጥራይ ኣይኮነን ኣይሁድ ከዓ ኩሉ ግዜ ምኽንያት መክሰሲ ይደልይሉ ነይሮም ኩሉ ግዜ እንታይ ይብልዎ ነይሮም እዚ ምስ ኣምላኽ ርእሱ የማዓራሪ ወደ ኣምላኽ ይብላሉ ገና 50 ዓመት ከይመልአ ኣነ ቅድሚ አብርሃም ነይረ ይብለና ኣሎ እስኻ ኣምላኽ ዲኻ ወደ ኣምላኽ ዲኻ መን ኢኻ ነቢ ዲኻ ኤልያስ ዲኻ ሙሴ ዲኻ እናበሉ ይሓትዎ ነይሮም ስለዚ ጊዜኡ ከይኣኸለ ኣምላኽ ምዃኑ ከዓ ንዕኦም ክገልጸሎም ኣይፈተዎን ማለት እዩ ክመሃሩ ከለዉ እቲ ደረጃኦም እውን ስለ ዝፈላለ ንመን እንታይ ትምህሮ ማለት እዩ ከምቲ ሐዋርያ ቅዱስ ጳውሎስ ዝበሎ ንቆልዓ ፀባ ኢኻ እምበር ዓፂድ ቅጫ ኣይትህቦን ኢኻ ብኸምኡ ከዓ ንዓና ነቲ ፅሩይ መንፈሳዊ ፀባ ባሃግዎ ኢለና ማለት እዩ ስለዚ ትምህርቲ ክመሃር ከሎ ዝኾነ ይኹን ሰብ ደረጃ ኣለዎ ንሃዋርያት ዝተነግሮ ነቲ ህዝቢ ከዓ ክንገር ኣይከኣልኒ ኣብቶም ሃዋርያት ንባዕሎም እውን ኣብ ርድኢቶም ኣብ መንፈሳውነቶም ደረጃታት ስለ ዘሎ በቲ እሱ ዝብሎ መለክዕ ከዓ ፈልዩ ከዓ ነቶም ሃዋርያት ንሰለስቲኦም ወሲድዎም ማለት እዩ ስለምንታይ ነዚኦም 5 መሪፁ እንድሕር ኢልና ከዓ ናቱ ምሳሌ ከምዚ ሎሚ ኣብ ቤተክርስትያንና እንሪኦ ዘለና ቅዳሴ ብ5 ሰባት ዝቅደስ ብ3 ካህናትን ብ2 ዲያቆናትን ይምሽ ቅዳሴ ዝቅደስ ኣብ ስደት ሰብ ክጎድለካ ከሎ ብጎደሎ እውን ይቅደስ እዩ እቲ ስርዓት ቤተክርስትያንና ግን 2 ካብ ነቢያት 3 ከዓ ሃዋርያት ምስጢሩ ስለ ዝረአዮም እቶም 2 ነቢያት ናይ 2 ዲያቆናት ምሳሌ እዮም እቶም 3 ሃዋርያት ከዓ ናይ 3 ካህናት ምሳሌ ኮይኖም ቅዳሴ ብ5 ይቅደስ ማለት እዩ ክብርና ኣምላኽ እንታይ ኣርእስትና ነቲ ቃል ኣብ ልቦም ኣቆረቦ ኣብ መዝሙር ዳዊት 119 ቁጥሪ 11 ንዓኻ ምእንቲ ከይብድልሲ ንቓልካ ኣብ ልበይ ዓቆርክዎ ንዓኻ ምእንቲ ከይብድልሲ ንቓልካ ኣብ ልበይ ዓቆርክዎ ስለዚ ምዕቋር
قدنتي مالتي معقار أقداسي مالتي نعاها من تخيب الدل يلو داويت نقالك أبلبي عقرقوا قال أملاخ أبلبخان دهر عوير كايو حق أملاخ أبلبخان دهر عوير كايو تأزاز أملاخ أبلبخان دهر عوير كايو نجزي أبيهر أي تبدلونيها سلازي داويت نعاها من تخيب الدل نقالك أبلبي عقرقوا إلو مالتي مخنياتو قال أملاخ أوشتقان دهر الله أملاخ أوشتقان له مالتي أتقال أملاخ دلوه نسو أوشتو أملاخ اللوه منفس أملاخ اللوه تصقى أملاخ اللوه مالتي مش تعشو بينا نبلس سقاي دبلع دميك ستي أنا مسو نبر نسخة مساي نبر سقون دو ممكن نوصل كلنا أملاخ أوشتنا ينبر نحنها مس أملاخ ننبر قالوا أوشتنا أبلبنا ندحري قال أملاخ الله أوشتنا ندحر عقيرنا إجزابير مسانا سلز نبر إجزابير بتصقى يقبلنا بمحرت يخللنا قال أملاخ أوشتنا سلز لها أنا أملاخ أين بدلنا سلازي ندحري قال أملاخ أوشتنا عقيرنا كامنتاي كخلكلنا غالي تقداماي كاب بدل كاب سحتت كاب حاجات نرحب مالتي كوفو تقبر تحسب لها قالون دحري أو اشتغلوا قال أملاك دحر أبلبها عقير كي عليها اتقال انت أيضا لك قداف كتسرق لليها كتدعل لليها أموها قال أملاك أبلبها دحر عقير كي عليها اتقال أملاك انت أيضا لك قداف سلازي حماق كي تقبر اتقال أملاك اتي عقير كي عليها قال أملاك كاب كفو صراح يحلوا كاي مالتي قال أي قال أملاك قال حلاوينا والتاناني أبكينات بوالتا انتاي قبرو نفسه مكلا خلومش والتا سي مكلا خليه بدقل متسنقر كي وقاكا كي هرمكا والتا قيني حلوا كا مالتي قال أملاك قال اندهر أوشتنا هالليو أملاك مسانا سلازلو أبزريانا ها صدق أملاك الله بركة أملاك الله نعنا زهلو ملاكت الله إجزابير مسانا سلازلو كوفا يرح بناني مالتي سلازي خا نصادق تباركو يخمو وإجزابير كم بوالتا بتصقى تخبو كم بوالتا بتصقى تخبو بوالتا دحري تخبيبك حلقة كوينات وقال كان اندحري تصقى أملاك الله بزريعها بتصقى أملاك ندحر تخبيبك مكرا نبتغاها أي كرمني سلازي بتصقى ختكبب بتصقى ختحلون دحرخونك أو اشتغى قال أملاك كتعقر ألك مالتي نزيخا أبونا داويد أب مزمور 119 وترتيس عن كلتا حقها دستاي انت زينب برسي زاجير بمكراي متفاقون حقها دستاي انت زينب برسي زاجير بمكراي متفاقون بلمدي دك سبات حق انت عيد مسلنا دا أسركا دلايكا هاي تقبر زخلك لك حقي نفقنينا ببهرنا دك سبات كم زقبر كم زايد تقبر دبلنا يفقنينا أبونا داويد جنتايلو حقها دستاي انت زينب برسي زاجيد بمكراي متفاقون يرى سلازي بمكرا خيلت أفق دحلونا تايو حق أملاك قال أملاك سلازي قال أملاك أوشتنا دحري عقيرنا حق أملاك أوشتنا دحري عقيرنا تأزاز أملاك أبلبنا اندحرها الليو كام مكرا يدحننا مالتي كام مكرا اندحري دحنكا بدحان بالسلام تنبر بحقوسك تنبر مالتي حق اندحر خبيرك بحقوسي زنبرك كام مكرها يحلوك
ስለዚህ እትሕጊ ኣምላኽ እቲ ቃል ኣምላኽ ንዑ እንድሕሪ ሓሊናዮ ንዑ እንድሕሪ ብልብና ሒዝናዮ ከምቲ ዳዊት ዝበሎ ሕጊኻ ደስታይ እንተዘይነብርሲ ዛጊድ ብመከራይ መጠፋእኩ ነይረ። ስለዚ ኣቦና ዳዊት ኩሉ ግዜ እንታይ ይፅሊ ነይሩ? ካብ ሕጊ ኣምላኽ ከይወፅእ፣ ሕጊ ኣምላኽ ከይፍርስ፣ ሕጊ ኣምላኽ ኣብ ልቡ ከዓቁር ብዙሕ ግዜ ኣብ መዝሙር ዳዊት ተፃሒፉ ንረኽቦ ማለት እዩ። ሓንቲ ጥቕሲ ካብኣ ንምጥቃስ ኣብታ ጥቕሲ እቲኣየ መዝሙር 119 ቁጥሪ 34 ምስትውዓል ሃበኒ እሞ ንሕጊኻ ክሕልዎ ብምሉእ ልበይ እውን ክገብሮ ንሕጊ ኣምላኽ ክንሕልዎ ብምሉእ ልብና እውን ክንገብሮ እንድሕር ኮይንና ምስትውዓል ክህበና እግዚኣብሔር ክንፅሊ ይግባእ ማለት እዩ። ስለዚ ነቲ ቃል ኣብ ልቦም ዓቆሮ ዝገርም ነገር ማለት እዩ። ካብ ክትዛረብ ክትዓቁር ይፅቡቕ። እንድሕር ትዛረብ ኮንካ ብዙሕ ጌጋ ኣላ፣ እንድሕር ሰትብል ኮንካ ከዓ ካብ ጌጋ ትድሕን ማለት እዩ። ናይዚ ዓባይ ኣብነት ኣብ መፅሓፍ ቅዱስ ኣዴና ቅድስት ድንግል ማርያም እዩ። ኣብ ወንጌል ሉቃስ ምዕራፍ 2 ካብ ቁጥሪ 15 ክሳብ 19 ኣብ ገዛም ብዋ ፅቡቅ ጌርኩም ኣብ ግዜ ልደት እዩ እቶም መላእኽቲ ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ኢሎም ምስ ዘመሩ ነቶም ጓሶት ከዓ መድሓኒ ኣብ ዓዲ ዳዊት ተወሊድኩም ኣሎ ኢሎም ምስ ሰበሰርዎም እቶም ጓሶት እንታይ እዮም ኢሎም? እቶም ጓሶት ንሓድሕዶም እዚ እግዚኣብሔር ዝገለፀልና ክውን ነገር ክንርኢ ንዑናይ ናብ ቤተልሔም ንኺድ ተባሃሉ። ቀልጢፎም ከዓ ኸዱ ንማርያምን ዮሴፍን ነቲ ህፃን ድማ ኣብ መብልዕ ማል ደቂሱ ረኸቦም። ነዚ ምስ ረኣዩ ብዛዕባ እቲ ህፃን እተነገረሎም ነገር ኣውረዩ። ዝሰምዑ ዘበሉ ኩሎም ከዓ በቲ እቶም ጓሶት ዝነገርዎም ተገረሙ። ማርያም ግና ነዚ ነገር እዚ ኩሉ ኣብ ልባ ተዋህልሎን ተሓስቦን ነበረ። እዚ መዓሲብ እታ ዝተወልደላ መዓልቲ እቶም ጓሶት መፂኦም ነቲ ብስራት ተነጊርዎም ተሓጒሶም እናጎየ ኸይዶም ክዛረቡ ከለዉ ማርያም ግን ንኩሉ ነገር ኣብ ልባ ተዋህልሎን ተሓስቦን ነይራ። ኣብዚኣ ጥራይ ኣይኮነን። ኣብ ወንጌል ሉቃስ ምዕራፍ 2 ቁጥሪ 49 እንድሕር ርኢናዮ ከዓ ዮሴፍን ማርያምን ክርስቶስ ሒዞሞ ናብ ቤት መቅደስ ምስ ከዱ ወዲ 12 ዓመት ህፃን ከሎ ኣብቲ ቤት መቅደስ ጠፊእዎም ኣብቲ መገዲ 3 መዓልቲ ሙሉእ ስኢኖሞ ድሓር ኣብ ቤት መቅደስ ምስቶም መምህራን ሕጊ ምስቶም ካህናት ክመሃር ክሓትትን ክመልስን ረኺቦሞ ወደይ ንምንታይ ከም ዝገበርካና ምስ በለቶ ኣብ ቤት ኣቦይ ክነብር ከም ዘለኒ ዶ ኣይትፈልጡን ኢልዋ። ድንግል ማርያም ወላ ሓንቲ ተዛረበትን ማርያም ግና ይብል ወላ ብዚኣ ኣዲዩ ድማ ነዚ ኩሉ ነገር እዚ ኣብ ልባ ተዋህሉሎ ነበረት። ብህፃኑ ዝረኣየቶ እናዓበየ ኸይድ ከሎ ዝገብሮ ዝነበረ ድዛረቦ ዝነበረ ኩሉ ነገር ድንግል ማርያም ኣብ ልባ ተዋህሉሎ ነበረት። ዝገርም ከም ድንግል ማርያም ገይሩ ንክርስቶስ ዝፈልጦ የለን። ሓገ ፄራቶ ማህፀናት ወሊዳቶ ውልድ ምስ በለስ ሳያ መጀመርታ ሪኣቶ ሳያ ሓቂፋቶ ሳያ ዳጥቦ በታዕብያቶ ታተኽብል እግሪ ክትከል ክጉብዝ መንእሰይ ክኸውን ክሳብ ኣብ መስቀል ተሰቂሉ ድመውት ንሓንቲ መዓልቲ እውን ድንግል ማርያም ካብኡ ተፈሊያ ኣይትፈልጥን። ማርያም ግና ነዚ ኩሉ ኣብ ልባ ተዋህልሎ ነበረት። ካብዚ እንታይ ኢና ንምሃር? ኣብ ልቢ ክትሓዝ ዘለዎ ነገር ኣብ ልብና ክንሕዝ፣ ቃል ኣምላኽ ኣብ ውሽጥና ኩሉ ግዜ ክንዓቁር፣ ክፉእ ከይንገብር ክሕልወና፣ ካብቲ ብደገ ድመፀና መከራ ከዓ ክከላኸለልና ኩሉ ግዜ ቃል ኣምላኽ ኣብ ልብና ክንዓቁር ግባእ። ስለዚ ነዚ ክንገብር ከዓ እግዚኣብሔር ኣምላኽ ብፀጉኡ ይደግፈና። ብዛዕባ ናይ ፍልሰት ከዓ ንእሽተይ ክንዘራረብ። ሎሚ ዕለት ክንደይ ብግእዝ
14 نحاس بمنتهى نذكر لهم 14 نحاس بجد أونا رجاوي 14 نحاس انتهى أين فلتاني لا دنجل مريم زت قبرته زي أخي السعود 14 نحاس دنجل مريم زت قبرته حمد أدم الباسين نقولش دنجل مريم 14 نحاس تقبر مع عسك عارفة دنجل مريم الري أسرع هذا أسرع لنا مش نخبرينا وعند حرت عارفة دا كساب نحاس خيط قبرت زنيح نجي مخنيات نايزت صومنا سلزونا أزك الدنت كن فلتيك بأننا مالتي سلام تاي صوم فرصتات صومو عند حرين الناس كن من لسكبا مخنياتو أوري بسبيت رسامر وسنتايلو نزحتكم زبالة ملاش محمد أنت تقولوا كل جزء دلوقتي ስለዚህ ክንዴ ዓመት ጾምና ንምንታይ ጾም ፍልሰታት ጾሚ ለናሰብ ክንምልስ ተደቂልና ደኺምና ማለት ድንግል ማርያም ጥሪ 11 ዓሪፋ ኣብ ክንዴ ዕድሚያ ኣብ 64 ብድሕሪ ሃዋርያት ክቐብርዋ እናበሉ ከለዉ ኣይሁድ ከምቲ ክርስቶስ ካብ ሞት ተንሲኡ زعرجة أمها ክርስቶስ ተሲኡ ከም ዝኾይኑ ዳበሉ ሃዋርያቱ ነዚ ህዝቢ ድምሁሩን ካባና ደርሕቅዎን ዝነበሩ ሕጂ ከዓ እዚኣውን ኣዲስ ስለዝኾነት ምስተኸበረት ክትስእ ስለትኽእል ንዑ ነትሬስኣ ብሓዊ ነንድዶ ተባሂሎም ማለት እዩ ንዑ ናውኢ ስጋሃ ለማርያም ከምኡ ክገብሩ ከዓ ሰብ ልኢኹም ነትሬሳ ከቃጽልዎም ዝሓሰቡ እግዚኣብሔር ኣምላኽ ነትሬሳ ካብ ማእከሎም ሰዊርዎ ኣብ ገነት ኣብ ዕፀ ገነት ኣብ ትሕቲ ዕፀ ገነት ተቐሚጣ ነይራ ድንግል ማርያም ሓመድ ኣዳም ከይለበሰት ማለት እዩ ሃዋርያት ግን ብዛዕባ እዚ ኣይፈልጡን እዮም ነይሮም ሬሳ ይረኣዩን ባዕሎም ኣይቀበርዋን ብዛዕባ ዘሽዑ ባሕቲ ነሓሰ ሱባኤ ኣትዮም ኣቦታትና ሃዋርያት ልካ ከምዛ ንሕና ሓደ ነሓሰ ኢና ምስ ጾም ንጅምር ሓደ ነሓሰ ጾም ሱባኤ ኣትዮም ንምንታይ እዩ ናይ ድንግል ማርያም ስጋ ኣበይ ከም ዘሎ ክግለጸሎም እንድሕሪ እግዚኣብሔር ፍቓድ ኣምላኽ ኮይኑ ፍቓዱ ኮይኑ ከዓ ሓመድ ኣዳም ተኸልብስዋ ምክንያቱ ክቐብርዋ እናሓሶት እዩ እቲ ናይ ድንግል ማርያም ተሰዊሩ ማለት እዩ 14 መዓልቲ ሱባኤ ምስ ኣተዉ ክልተ ሱባኤ ማለት እዩ ሓደ ሱባኤ ሶሙኒ ካልኣይ ሱባኤ ከዓ 14 ኣብ መበል 14 መዓልቲ እግዚኣብሔር ኣምላኽ ንስጋ ድንግል ማርያም ሂብዎም ማለት እዩ ካብ ጥሪ ክሳብ ነሓሰ ኣበይ ተቐሚጡ ፀኒሑ ኣብ ገነት እግዚኣብሔር ዓሪፍዎ ነይሩ ማለት እዩ ብድሕሪ እዚ ሃዋርያት ዕለት 14 ከምዛ ሎሚ ንድንግል ማርያም ቀቢሮምዋ ምስ ቀበርዋ ከዓ ልክዕ ከም ናይ ክርስቶስ ኣብ ሳልስቲ ዕለት 16 ማለት እዩ እዚ ዕርገታ ኢልና ድሕሪ ፅባሕ ነብዕሎ ኣውደ ዓመትና ድንግል ማርያም ዝዓረገትሉ እዩ ዕለት 16 ከዓ እግዚኣብሔር ኣምላኽ ቅዱስ ፍቓዱ ኮይኑ ልክዕ ካብ ናቱ ከም ናይ ክርስቶስ ኣብ ሳልስቲ ንሰማይ ዓሪጋ ማለት እዩ ስለዚ بخمزي إنا إذا تصوم فلسطة نتصومه أبوتاتنا حواريات دعاتو سوبا يسلزخنا نحن آخر تناتو نزغل التصومه بخمزة نذكره بتصوم مالتي سلزي حواريات سلزي تصومه نمنتاي مو نحن عامت نتصومه دي بالحطة خلا على النايخ إلي برقص دنجل مريم عريقا أبي معنا الله يد الله نحن جين صوم نبيات صوم سنة قلنا بالله نصوم كلنا بمغنيات تي كل سنة بتاعتنا حواريات النبيات دي صوموا صلوات دي تصلي وصلوات زي صوموا وصوم نحن حتى قبل مالتي ننفسنا سلا نفسنا سلا بيتسبنا سلا دقنا سلا حزبنا سلا هاجرنا سلا عالم ملون
ንጾምን ንጽልይ ማለት እዩ። ስለዚ እግዚአብሔር አምላክ በረኸትና ያዴና ቅድስት ድንግል ማርያም ይክፈለና። ጸለይልኩም ስለሰማዕኩም እግዚአብሔር አምላክ ኣብ ትገብሮ ጸሎት ጸኒሉ ይስማዕኩም። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኒተ ክርስቶስ መድኃኒተ ክርስቶስ በስመ ቅዱስ ዮርዳኖስ ሃይማኖት ተዋህዶ ድህነት ሥጋ ነፍስ ድህነት ሥጋ ነፍስ ወጃ ኩሉ ዓለም መስዋዕት ድህነትና መስዋዕት ድህነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈታይ ክርስቶስ ፈታይ ምስጋና ይብጻካ ብሰማይ ምዛን ባዕልኻ ርዳእና መንፈስካ ብምላእ ባርኽ ጉባኤና ባርኽ ጉባኤና ጸጋ ጸጋ አሜን ሃሌሉያ አሜን ንሕና ኩልና ካብ ምልኣቱ ጸጋ ተቐቢልና ሓጣን ከሎና ካብ ምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ዕዳሞት ናኽኸፍል ሓደ ወዱ ልኢኹ ናይ ባርነት ሰንሰለት ካብ ኢድና ተበቲኹ ዓበ ፍቅሪ ፍቂሩና ጸላቱን ከሎና ብናይ ዘለዓለም መንፈስ ንኽብሩ መዲቡና ንሕና ኩልና ካብ ምልኣቱ ጸጋ ተቐቢልና ሓጣን ከሎና ካብ ምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ንዓለም ንስዕረሉ ጸላኢ ነሕፍረሉ ኣባ ኣቦና በልና ብትብዓት ንቐርበሉ ናይ ገንሸል ደም ካብ ሓዝና መን ዝቃወመና ቃሉ ዝተኣምነዩ ተስፋ ዝሃበና ንሕና ኩልና ካብ
ጸጋ ተቐቢልና ሓጥኣን ከሎና ካብ ምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ብደም ናይቲ ገንሸል ብኽቡር ተዓዲግና ብተስፋ ተኻፈልቲ ክብሪ ኣምላኽ ካብ ኮና መዝሙር ዓወት ንዘምር ቅንየ ይፍስስ ካብ ኣፍና ኣምልኾ ነቕርበሉ ብዙፋኑ ኸቢብና ንዕና ኲልና ካብ ምልኣቱ ጸጋ ተቐቢልና ሓጥኣን ከሎና ካብ ምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ንዓለም ንስሕረሉ ጸላኢ ነሕፍረሉ ኣባ ኣቦና በልና ብትብዓት ንቐርበሉ ነገንሸል ደም ካብ ሓዝና መን ዝቃወመና ቃሉ ዝተኣምነዩ ተስፋ ዝሃበና ንሕና ኲልና ካብ ምልኣቱ ጸጋ ተቐቢልና ሓጥኣን ከሎና ካብ ምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ለምንልና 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 ናይ ኣምላኽ ኣደ ለምንልና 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 ናይ ኣምላኽ ኣደ ድንግል ማርያም ማርያም ድንግል ማርያም እመብዙኃን
ስለ ሁሉ ተመስገን መጀመርካ ለፈጸምካና ናይዛ መዓልቲ እዚኣ ሰባት ትገበርካና ምስጋና ንጸሎት ንምህልላን ኣብ ቤትካ ዝኣኸኸብካና እስኻ ካብ ክብሪ ምስጋና ናኻ ይኹን ከምዛ ምድራዊ ተኣኪብና ቤትካ ተኣኪብና ዘለና ድማ ሓጢኣትና ኣበሳና ኩሉ ደምሲስካ ቁፅርና ከይጎደለ ኣብታ ሰማያዊትን ዘለዓለማዊትን ቤትካ ኣብ ሰማይ ክፍሊ ክህልወና እስኻ ሓግዘና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ጸበቐልና ንጸምዚ መወዳእታና ዘጸብቕ ገጽካ ዘርኢ ግበረልና ሕቶና ዝምልስ ሓሳብ ልብና ዘስምር ድሌትና ዝማልእ ጾምን ጸሎትን ሱባኤን ግበረልና በረኸት ኣዴና ቅድስት ድንግል ማርያም በረኸት ኣቦታትና ሐዋርያት ክፈለና ንዓለም ሰላም ንዛ ዘለና የሃገር ሰላም ንሃገርና ንህዝብና ንጎረባብትና መንጎና ሰላም ሃበና ቅዱስ እግዚአብሔር ኣምላኽና ኣብ ሕማም ዘለዉ ፈውሰልና ኣብ ሓዘን ዘለዉ ፃናናዓልና ተጨኒቖም ዘለዉ ድቦሎም ጠምዮም ፀምዮም ዘለዉ ንስኣዮም ብስጋም ነፍሲ ተኣዝሩ ትሓዮም ፋሕ ዝበሉ ድማ ኣክቦም ኣብ ፀበባ ኣብ ሽግር ኣብ መከራን ዘለዉ ድማ መሰሮ ፍጠረሎም ዝወለድናዮም ባሪክካ ቀዲስካ ናትካ ገርካ ዕብየልና ዝወፈሩ ድሓን የትወልና ዝገሹ ድማ ድሓን ምለሰልና ንብሳታ ኣግብርቲ ከዋይማቲክ ወለተ ጥምቀት ኤልሳቤጥ ኣብርሃ ጽዮን ነብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ምሳና ዝወዓልካ ነመስግነካ ምሳና ክትሓድር ድማ ንምዕቆበካ ነና ቤትና ድማ መገድና መገድሃን መገዲ ሰላም ገርካ የእትወና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ኣብ ምድሪ ይኩን ዕለት መግበና ሎሚ ሃበና ንሕና ንዝበደልና በደሎም ከም ዝበደልና ፈተና ይተጥና መንግስት ሰማይ ክብርን ዘለኣለምነት ካይብናይ ቅዱስ ገብርኤል ሰላምታ ሰላም ሕሊና ቀደም ምስጋና እግዚአብሔር ተዋሕዶ ተሰበው ሰላም ይስረይ ካብ ኣንስቲ ወምልእተ ጸጋ እግዚአብሔር ምሰር ኦፍስት ዘስበልኪ ፈጢአትና ሳይልና ነፈተ ወልድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን ሽታዊ ስርጅና አምላክ ሙዳን ኢየሱስ ክርስቶስ ካኒከ ከና ስራት ያድምሳሲ አበሳው ዶሎ ከሳት ይብራን አንቱማ ወያ ከናት ወይዲ ኩናት ሮን ሳድጎ ጸናት በስምኩም ኩንፍታኑን ጻነ ይረሰን ዝኩሏን ሰማያት ዚዮ ማሐረነ ክርስቶስ መልአሰብ ተኸታይ ዚዮ ማሐረነ ክርስቶስ ዚዮ ማሐረነ ክርስቶስ ዚዮ ማሐረነ ክርስቶስ
زيمار نكسوس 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 كمون بنت اجزيتنا مريم مارن كرسس مل 10 تخطيت بنت اجزيتنا مريم نكسوس بنت اجزيتنا مريم نكسوس بنت اجزيتنا مريم مارن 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 كرسس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኩምን ኣብ ልዕሊ እዚ ቤት እዝን ቅፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን እግዚአብሔር ይቀበሎ ኣብ ሰማይ ይዕረግ Tinsel was perfect.